አልኬሚስት ደራሲ ፓውሎ ኮኤልሆ ትርጉም አድማሳዊ ትግራይ ተራኺት አድሐነት ገብረ እግዚአብሔር ዘ አልኬሚስት ፀሓይ ኣብ ተዓርበሉ እዋን እዩ ልቢ ሳንቲያጎ ሓደጋ ከም ዘሎ ምልክት ክትቃልሕ ጀመረት። ምክንያቱ ብግዙፋት ኩምራታት ሑፃኦም ተኸቢቦም ነይሮም። ሳንቲያጎ እቲ አልኬሚስት ገለ ነገር ተሰሚዕዎ እንተኾይኑ ንምፍላጥ ናብኡ ቆሊሕ በለ። ካብ ዝኾነ ይኹን ስምዒት ሓደጋ ነፃ ዝኾነ ይመስል። ድሕሪ 5 ደቂቓ ሳንቲያጎ ክልተ ፈረሰኛታት እንትመጽዎም ረአየ። ነቲ አልኬሚስት ቅድሚ ምሕባሩ እቶም ክልተ ፈረሰኛታት ናብ 10 ድሕሪኡ ድማ ናብ 100 ተቐየሩ። ኣብ መወዳእታ ኣብ ኩሉ እቲ ኩምራታት ሑፃ ተዘርኡ። እቶም ፈረሰኛታት ሰማያዊ ክዳን ዝለበሱን ጥምጣም ርእሶም ብጸሊም ቀለበት ዝኸበቦን ዝገበሩን እዮም። ገጾም ብሰማያዊ መሸፈኒ ተሸፊኑ ኣዒንቶም ጥራይ ድማ ይርአ። ካብ ርሑቕ እኳ እንተኾነ ኣዒንቶም ጥንካረ ውሽጦም ዝምስክረአን። ካብ ዝሓሊፉ ኣዒንቶም ብዛዕባ ሞት ይዛረባ። እቶም ክልተ ተጓዓዝቲ ናብ ሓደ ኣብ ቀረባ ርሕቐት ዝነበረ ወታደራዊ ማዓስከር ተወሰዱ። ሓደ ወታደር ብሓይሊ እናዳፍዐን እናጋፍዐን ናብቲ ሓለቕኡ ምስ መኳንንቱ ኣኼባ ዘካይደሉ ዝነበረ ድኳን በናብፅሖም። እዚኦም ሰለልቲ እዮም በለ ካብቶም ሰብኡት ሓደ። ንሕና ተጓዓዝቲ ጥራይ ኢና። እቲ አልኬሚስት መለሰ። ቅድሚ 3 መዓልትታት ኣብ ናይ ጸላኢ ሰፈር ተራኢኹም ኢኹም። ኣብኡ ድማ ምስ ሓደ ካብቶም ወታደራት ትዛረቡ ነይርኩም። ኣነ ኣብ በረኻ ዝዘውርን ከዋኽብቲ ዝፈልጥን ሰብኣይ ጥራየ በለ እቲ አልኬሚስት። ብዛዕባ ሰራዊት ወይ ብዛዕባ ናይቶም ዓሌታት ምንቅስቓስ ምንም ሓበሬታ ይብለይን። ኣነ ንዛዓርከይ መራሒ ኮይነ ጥራየ ዝመርሖ። እዚ ዓርከ ኸመን እዩ ኢሉ እቲ ሓለቓ ሓተተ። አልኬሚስት እዩ በለ እቲ አልኬሚስት። ንሱ ግን ተፈጥሮ ሓይልታት ይርዳእ እዩ። ዘገርም ሓይሉ ድማ ከርእየኩም ይደልሎ። ሳንቲያጎ ብስቕታ ይሰምዕን ብፍርሕ እውን ተዋሒጡ ነበረ። እዚ ወጻእተኛ ኣብዚ እንታይ ይገብር ኣሎ ኢሉ ካሊእ ሰብኣይ ሓተተ። ንዓሌትኩም ዝህቦ ገንዘብ ሒዙ መፂሎ በለ እቲ አልኬሚስት። ሳንቲያጎ ክሳብ ሕዚ ሓንቲ ቃል እኳ ይተንፈሰን። ሕዚ እውን እቲ አልኬሚስት ቦርሳ ሳንቲያጎ ብምሓዝ ነቶም ናይ ወርቂ ቅርሽታት ነቲ ሓለቓ ሃቦ። እቲ ዓረባዊ ምንም ቃል ከይተዛረበ ተቐበሎም። ብዙሕ ኣፅዋር ክዕድገሉ ዝኽእል እኹል ገንዘብ ይረኺቡ። አልኬሚስት ማለት እንታይ ማለት እዩ ኢሉ ሓተተ ኣብ መወዳእታ። ተፈጥሮን ዓለምን ዝርዳእ ሰብኣይ ማለት እዩ። ንሱ እንተደልዩ ነዚ ማዓስከር እዚ ብናይ ንፋስ ሓይሊ ጥራይ ከጥፍኦ ይኽእል እዩ። እቶም ዕጡቓት ሰሓቖም። ንሳቶም ብውግእ ዓወታት ዝለመዱ እዮም። ንፋስ ድማ ሞት ከም ዘይፈርደሎም ይፈልጡ። ይኹን እበር ነፍሲ ወከፎም ልቦም በብቑሩብ ህርመቱ ክውስኽ ተሰምዖም። ናይ በረኻ ሰባት ዋላ ይኹኑ ንጠንቆልቲ ይፈርሕዎም እዮም። ከምኡ ክገብር ከሎ ክርኢ ደሊኤ በለት ሓለቓ። 3 መዓልትታት የድልይዎ እዮም መለሰ እቲ አልኬሚስት። ሓይሉ ንምርኣይ ጥራይ ባዕሉ ናብ ንፋስ ክቕየር እዩ። ከምኡ ክገብር እንተዘይክኢሉ ድማ ንኽብሪ ዓሌትኩም ክንብል ህይወትና ብትሕትና ክነበርክተልኩም ኢና። ናተይ ዝኾነ ነገር ንዓይ ክትህቡኒ ኣይትኽእሉን ኢኹም በለት ሓለቓ ብትዕቢት። ነገር ግን ነቶም ተጓዓዝቲ 3 መዓልትታት ፈቐደሎም። ሳንቲያጎ ብፍርሒ ክንቅጥቀጥ ይጸኒሑ። እቲ አልኬሚስት ካብቲ ድኳን ክወፅእ ሓገዞም። ከም ትፈርሕ ዘለኻ ከይሪኢኻ ተጠንቀቕ በለት አልኬሚስት። ንሳቶም ትብዓት ዘለዎም ጀጋኑ ሰብኡት እዮም። ንፈራሓት ይንዕቑ እዮም።
ሳንቲያጎ ግን ክዛረብ እኮ አይከኣለን በቲ ማእኸል ናይቲ ሰፈር ምስተጓዓዙ ጥራዩ ክዛረብ ዝኽኣለ እቶም ዕጡቃት ከኣስርዎም ኣይደለዩን ኣፋርሶም ጥራይ ወሰዱሎም ስለዚ ከም ብሓድሽ ዓለም ነቲ ብዙሕ ቋንቋታት ኣርኣየቶም በዚ ድማ እቲ በረኻ ቅድሚ ቁሩብ ቅጽበት መወዳእታ ዘይብሉን ናፃን ነይሩ ሕዚ ግን ክሰግርዎ ዘይክእል እምባ ኾኖም እቲ ዝነበረኒ ኩሉ ሂበዮም በለ ሳንቲያጎ ኣስዒቡ ኣብ ሙሉእ ህይወተይ ዘወሃለልኩዎ ኩሉ እኮ እዩ ስማዕ እንዶ ክትመውት እንተደኣ ኾንካ እቲ ገንዘብ እንታይ ክጠቕመካ እዩ ኢሉ እቲ ኣልኬሚስት መለሰሉ ገንዘብካ ንሰለስተ መዓልታት ኣድሒኑና ኣሎ ገንዘብ ናይ ሰብ ህይወት ዘድሕነሉ እዋን ብዙሕ ግዜ ኣይኮነን ነገር ግን ሳንቲያጎ ናይ ጥበብ ቃላት ክሰምዕ ኣዝዩ ረዓደን ባዕሉ ከመይ ገይሩ ናብ ንፋስ ከም ዝቕየር ምንም ሓሳብ ኣይነበሮን ንሱ እኮ ኣልኬሚስት ኣይነበረን እቲ ኣልኬሚስት ንሓደ ካብቶም ወታደራት ሻሂ ከምፅአሉ ሓተቶሞ ሻሂ ምሰምፅአሉ ናብ ኢድ ሳንቲያጎ ንእሽቲ ያፍሰሰሉ ሳንቲያጎ ስምዒት ህድኣት ተሰምዖ ቀፂሉ እቲ ኣልኬሚስት ሳንቲያጎ ክርድኦም ብዘይከኣለ ቃላት ኣጉረምረመ ንፍርሓትካ ኢድካ ይትሃብ ብዘገርም ልሙዕ ድምፂ ኢድካ እንተደኣ ሂብካዮ ምስ ልብኻ ክትዛረብ ኣይትኽእልን ነገር ግን ኣነ ከመይ ገይረ ባዕለይ ናብ ንፋስ ከም ዝቕየር ምንም ሓሳብ የብለይን ሓደ ሰብ ነቲ ውልቃዊ ጽሑፍትኡ ዝነብር እንተደኣ ኮይኑ ክፈልጦ ዘለዎ ኩሉ ነገር ይፈልጥ እዩ ሓደ ሕልሚ ክውን ከይከውን ትገብር ሓንቲ ነገር ጥራያ ዘላ ፍርሒ ውድቀት ኣነ ከይወድቕ ኣይኮንኩን ዝፈርሕ ዘለኹ ባዕለይ ናብ ንፋስ ከመይ ገይረ ከም ዝቕየር ጥራይ ስለ ዝፈልጥ እየ ከምኡ እንተኾይኑ ክትመሃሮ ኣለካ ህይወትካ ካብኡ እያ ትምርኮስ እንተዘይክኢለኸ ከምኡ እንተኾይኑ ኣብ መንጎ ውልቀ ጽሑፍትኻ እውን ንምግባር ኣብ ትፍትነሉ እዋን ክትመውት ኢኻ እዚ ድማ ካብቶም ናይ ውልቀ ጽሑፍትኦም እንታይ ምዃኑ እኳ ከይፈለጡ ዝሞቱ ሚልዮናት ሰባት ንላዕሊ ኣዝዩ ዝበለጠ እዩ ኮይኑ ግን ኣይትስጋእ ኢሉ እውን ኣጸናንዖ መብዛሕትኡ ግዜ ናይ ሞት ሓደጋ ንሰባት ብዛዕባ ህይወቶም ዝያዳ ንቑሓት ክኾኑ ይገብሮም እዩ